ኣትናቴዎስ ምስ ቄርሎስ፣ ተባዕ ድዮስቆሮስ፣ ብፁዓን ሃዋርያት ቀዳሞት ሲኖዶስ፣ ጎደሎ ዘይብላ ፍጹም ዘይትሕደስ ተዋህዶ እንዳበሉ ኣሕፊሮም ዲያብሎስ። ተዋህዶ ሃይማኖትና ፍጹም ዘይትናወጽ ጽኑዕ መሰረታ፣ ቅድስት እያ ብኽቡር ደሙ ዘፍረያ ክርስቶስ ጎይታ። ኣራይ በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ክምለሰኩም ኣቦ ቀሺ ጠዓመ ናባኹም ተወሳኺት ሕቶ። እቲ ምዝርራብ ኣብ ምንታይ ዘተኮረ እዩ ነይሩ? እቶም ዓበይቲ ዝበሃሉ ኣርእስታት እንታይ እንታይ ነይሮም? ተትገልጹልና ጽቡቕ እዩ። ንኣብነት ጥንተ ኣብሶ ቅድስት ድንግል ማርያም ጥንተ ኣብሶ ኣለዋ ወይ ነይርዋ ዝብል ትምህርቲ፣ ከምኡውን ጎይታናን መድሓኒናን ኢየሱስ ክርስቶስ ኣማላዲ እዩ የማልደልና ዝብል፣ ከምኡውን ኣጋእዝተ ዓለም ስላሴ ንዳቦና ኣብርሃም ኣይኮኑን፣ ንሶም ኣይኮኑን ኣትዮም ዝብል፣ ከምኡውን ስእሊ ቅድስቲ ስላሴ ምጥቃስ ይከኣል ማለት እዩ። እዚ እቲ ዕላማ ከም ዝነበረ ብወገን ኣቡነ ሽኖዳ ካብቶም ጉባኤ ሊቃውንቲ ሓደ ዝኾኑ ኣቦ ቀሺ ይዛረብሎም። ሓራይ እዚ ኮይኑ ድሕሩ ከ እንታይ እዩ ኮይኑ ወይ ድማ ድሕሩ እንታይ ተፈጺሙ ንዝብል ከኣ እቲ ሓሳብ ንስማዓዮ። ዲያቆን ሳሚ፣ እቲ ብዙሕ ግዜ ኣብ ሜድያ ይኹን ኣብ ዝተፈላለየ ነገራት ሓደ ሓደ ኣርእስታት ከይተለዓለ ተዓሊቡ ይጽናሕ ተባሂሉ ይበሃል እዩ። እንታይ ዓይነት ኣርእስታት እዩ እቲ ተዓሊቡ ክጸንሕ ተባሂሉ ዘሎ? ስለዚ መጀመርያ ተዓሊቡ ንክጸንሕ ሕቶ ቀሪቡ ነይሩ እዩ። ዳሕራይ ግን ተዓሊቡ ዝጸንሐ ወይ ከዓ ዘይተለዓለ ኣርእስትን ብምርድዳእ ብወገን ክልቴና ብዘይ ምስምማዕ ኣርባዕተ ነጥቢ ዘይተገበረሉ ኣርእስትን ዋላ ሓንቲ ነገር የለን። ኣብ መወዳእታ ከኣ ተዘራሪቦም መፍትሕን መዕለብን ከም ዝገበርሉ እዩ ዝሓውና ዲያቆን ዝነግረና ዘሎ። እቲ መፍትሒ ግን እንታይ እዩ ንዝብል ከኣ ናብ ክልተ ከም ዝኸፈልዎ እዩ ዝነግረና ዘሎ። እተን ቀዳሞት ኣርባዕተ ሓደ ምድብ፣ እተን ዳሕረዎት 25 ነጥብታት ከኣ ሓደ ምድብ እዩ። ኣብ ቁጽሪ 3 ዝርዝር እቶም ቀንዲ ኣዘራረብቲ ነጥብታት እዩ ዝብል። እተን ዓበይቲ ኣከራኸርቲ ትምህርታት ኢሎም ኣቐሚጦመን ዘለዉ ከኣኒ ብዝርዝር ተሪእናየን፣ እዚ ሓውና ዲያቆን እውን ዝብለን ዘሎ ኣማላድነት ክርስቶስ፣ ጥንተ ኣብሶ ናይ ኣዴና ቅድስት ድንግል ማርያም፣ ስላሴ ኣብ ቤተ ኣብርሃም ምእታዎም፣ ስለ ስእሊ ቅድስት ስላሴ ዝምልከት፣ እዚአን እተን ኣርባዕተ ምዃነን እዚ ሓውና ዲያቆን ዝብለ ዘሎ እውን ከምኡ እዩ። ምኽንያቱ ኣብ ትሕቲ 3.2 እየን ሰፊረን ዘለዋ እዚአን። እተን ካልኣይ ምድብ 25 ንወን ዘሎ ኸዓ ካብ 3.3.1 ጀሚሩ ክሳብ 3.3.21 ዘለዋ እየን። ኣብ ክልተ ከፊሎም ከም ዝረኣይዎ፣ እተን ቀዳሞት ኣርባዕተ ዓበይቲ ርእስታት ከም ዝበለን በይነን፣ እተን ዳሕረዎት 25 ከዓ በይነን ከም ዝነበራ እቲ ሓሳብ ዝገልጾ ዘሎ፣ ዋላ ኣብቲ ናይቲ ቀዳማይ ገጽ ዘሎ ትሕዝቶ ናይቲ ዕርቀ ሰላም ወይ ድማ ንድፊ ዕርቀ ሰላም ተባሂሉ ዘሎ ብትሕዝቶ እንተረኢናዮ እውን እተን ኣርባዕተ በይነን እየን ዘለዋ፣ እተን ዝተረፋ 25 ከዓ በይነን እየን ዘለዋ። ስለዚ ብዛዕባ እዚአን እንታይ እዮም ገይሮም ወይ ብዛዕባ እዚኦም እንታይ እዮም ሓሳብ ሒዞም ንዝብል ከዓ እተን ካብተን ዓበይቲ ኣርእስቲ ወፃእ ዘለዋ ኮምፕሮማይዝ ብዘይብሉ ብሙሉእ ብናይ ክልቴና ወገን ቅቡላት ዝኾኑ ክኾኑ ከም ዘለዎም ኮይኖም እውን ዝፀንሑ ብዘይካ ኣብ ሓደ ሓደ ብወገን ናይ ኣቡነ መቃርዮስ ዘሎ ኣሕዋት ዝነበሩ እንተዘይኮይኑ ብኩላትና ቅቡላትን ክኾኑ እውን ቅቡላት ኮይኖም ናይ ግድን ክኸዱ ዝግብኦም ዝነበሩ ኣርእስቲ ስለ ዝነበሩ እሳቶም ተላዒሎምን መፍትሒ ተረኺብዎምን ብሙሉእ ስምምዕ ኢና በፂሕና ኣሎ። ድንግል ማርያም ጥንተ ኣብሶ ሓሊፍዋ ወይ ድማ ነይርዋ ዝብል ስእሊ ቅድስት ስላሴ ንዝምልከት ስላሴ ኣብ ቤት ኣብርሃም ኣይኣተውን መላእክቲ እዮም ኣትዮም ወይ ድማ ስላሴ ኣብ ቤት ኣብርሃም ኣይኣተውን ንዝብል ብጀካ እዚአን እተን ዝተረፋ 25 ነጥብታት ኮምፕሮማይዝ ብዘይብሉ ዋጋ ዕዳጋ ብዘይብሉ ከም ዝተሰማምዑ ከም ዝተረዳድኡ ከም ዝተቐበልወን ኣብ ሓደ ስምምዕ ከም ዝበፅሑ ካብ መሰረቱ እውን ውሱናት ሰባት ይምህርዎ ከም ዝነበሩ ክኸውን እውን ዝግብኦ ነገር ከም ዝነበረ ክበሃል ዝግብኦ ነገር እውን ከም ዘይነበረ እዩ ሓውና ዘብርህ ዘሎ። እዘን ዓበይቲ ኣርእስቲ ዝበሃላ ዘለዋ እተን ተደጋጋማይ ዝጥቀሳ ግን እዚኣተን ጌጋየን መናፍቅነትን ውጉዛት ትምህርቲ እየን ኢልና ኣይኮንናን ወሲድና፣ ብኸምኡን ኣይኮንናን ንወስድ። ኣዝዮም ምስቲ ዘሎ ቁፅሪ ሕጂ ኣወዳዲርና ክንዛረብ ከለና ኣዝዮም ውሑዳት ዝበሃሉ ኣባላት ምስኦም ኣብ ትሕቲኦም ዘለዉ ድዮም ዝነበሩ ግን ዝተለዓለ ብመእረምታን ይቕሬታ ክበሃለሉን ክግበረሉን ዝግብኦ ኢልና ዘለዓልና ኣርእስትታት ኣሎ። ቁፅሪ 5 ጎይታናን መድሓኒናን ኢየሱስ ክርስቶስ ናይ ኩሉ ጎይታ ኣብ መንበር ክብሪ ተቐሚጡ ዝፈርድን ዝምስገንን ጸሎት ኩሉ ዝቕበልን ነቶም ዝጽውዕዎ ኩሎም ድማ ኣበርኪቱ ዝህብ ምዃኑ ኣሚንና ክንነብር ንሱ ድማ ክንምህርን ይብል። ንሕና ተወከልቲ ናይ ሕብረት ኣብያተ ክርስቲያናት ኣብ መላእ ዓለም ንናይ ጉባኤ ልኡኻን መንበረ ጵጵስና ኣህጉረ ስብከታት ሰሜን ኣሜሪካ፣ ኤውሮጳ፣ ማእከላይ ምብራቕን ብዕለት 11 መስከረም 2022 ብገለ ካብ ኣባላትኩም ክርስቶስ የማልድ እዩ ዝብል ትምህርቲ ይስበኽ እዩ። ከም ስርዓት ቤተ ክርስቲያን ግና ክርስቶስ ፈራዲ እምበር ኣማላዲ ክበሃል ጌጋ እዩ። እዚ ትምህርቲ እዚ ናይ ኩሉ ሃገረ ስብከትኩም ድዩስ ናይቶም ከምኡ ኢሎም ዝሰብኩ ኣባላትኩም ጥራሕ እዩ? እንተ ደኣ ናይ ኣባላትኩም ውልቃዊ ትምህርቲ ኮይኑ ኸ ብኸመይ ኢኹም ክትእርምዎ ዝብል ነይሩ። ድንግል ማርያም ጥንተ ኣብሶ ሓሊፍዋ እዩ ወይ ድማ ድንግል ማርያም ጥንተ ኣብሶ ነይርዋ ኢሉ ዝሰበኸ ኣካል ከ መእረምታ ይግበረሉን እዩ ማለት እዩ። መእረምታ እንድሕር ዘይግበረሉ ኮይኑ ኸ ከመይ ኢልካ ደኣ ብናይ ኤርትራ ኦርቶዶክስ ተዋህዶ ቤተክርስትያን ትምህርትን ስርዓትን ዶግማን ቀኖናን ንኺድ ወይ ድማ ክንከይድ ተሰማሚዕና ይበሃል? ስለዚ ናይ ኤርትራ ኦርቶዶክስ ተዋህዶ ቤተክርስትያን እኮ ድንግል ማርያም ኣብ ማህፀን ኣዲኣ ንጽህቲ ኮይና ተፈጢራ፣ ካብ ጥንተ ኣብሶ ናጻ ኮይና ተፈጢራ፣ እግዚኣብሔር መንፈስ ቅዱስ ኣብ ማህፀን ኣዲኣ ዓቂብዋ እዩ ኢላ እያ ትኣምን። ነዚ ትምህርቲ እዚ ሒዝካ ምኻድ እንተ ደኣ ኮይኑ እኮ ነቲ ኣንጻሩ ዘሎ ትምህርቲ ምእራም የድልዮ እዩ፣ መእረምታ ምውሳድ የድልዮ እዩ። ከምቲ ክልተ ግዜ ቃል ኪዳን ምእሳር ኣይፍቀድን እዩ ዝብል ትምህርቲ መእረምታ ክንገብረሉ ኢና ዝተባህለ፣ እቲ ክርስቶስ የማልድ እዩ ዝብል ትምህርቲ ኸዓ መእረምታ ክግበረሉ ዘይተደልየሉ ምኽንያት ንምንታይ እዩ? ተዓሊሙ ክጸንሕ ወይስ ተቐቢልካዮ ነቲ ትምህርቲ? ወይ ነቲ ትምህርቲ ርዒምኩምሉ ወይስ ተዓሊሙ ክጸንሕ? ሓደ እኮ እዩ። እቲ 25 ነጥብታት ዝመሃርዎ፣ ዝጸሓፍዎ፣ ዝተዛረብሉ ኣካላት ደረጃ ብደረጃ ሓላፍነት ተሰኪሞም ወይ ድማ ሓላፍነት ተወሲድሉ ናይ መእረምታን ወግዓዊ ናይ ይቕረታን ነገር ክግበረሉ ምዃኑ፣ ክግበር ኣይግበርን ቀስ ኢልና ንሪኦ እዩ፣ ግና ክግበረሉ ምዃኑ ሓደ። እዘን ዓበይቲ ኣርባዕተ ኣርእስታት ግና ጌጋ እየን፣ መናፍቕነት እየን፣ ውግዛት እየን ኢልና ኣይኮናን ወሲድናየን፣ ከምኡ ኢልና እውን ኣይኮናን ንወስደን። ስለዚ በዚ ምኽንያት እዘን ዘረባታት እዚአን ወይ እዘን ኣርባዕተ ነጥብታት እዚኣተን ከምተን ዝተረፋ 25 ወግዓዊ ዝኾነ መእረምታ ኣይግበረለን እዩ ማለት እዩ ቃል ብቓሉ። ብኸምዚ እንድሕር ተሰማሚዕኻ ድንግል ማርያም ጥንተ ኣብሶ ሓሊፍዋ ወይ ነይርዋ ንዝብል መእረምታ ይግበረሉ። ክርስቶስ የማልድ ንዝብል መእረምታ ይግበረሉ። ናብ ናይ ኤርትራ ኦርቶዶክስ ቤተክርስትያን ኢና ንኣቱ ዘለና እያ። ብኡ ኢና ተሰማሚዕና ክንከይድ ዝበሃል ዘሎ። ብኡ እንድሕር ተሰማሚዕኻ ምኻድ ተፈራሪምካ ወይ ናብ ብኡ ተሰማሚዕኻ ንምኻድ እንተ ደኣ ወሲንካ ኮንካ፣ ስለምንታይ እቲ ክርስቶስ የማልድ ዝብል መእረምታ ክግበሮ ዘይተደልየ? ምክንያቱ ናይ ኤርትራ ኦርቶዶክስ ተዋህዶ ቤተክርስትያን ልዕሊ 2000 ዝገበረት ሃዋርያዊት ቤተክርስትያን ስለ ዝኾነት፣ ኣቦታትና ዘጽንሑልና፣ ኣብ ገዳማትና ዝመሃር ዘሎን ዝነበረን፣ ኣብ መጻሕፍትና ዘሎ፣ ኣብ ቅዳሴና፣ ኣብ ሰዓታትና፣ ኣብ ማህሌታትና ዘሎ ትምህርቲ ሒዝና ክንከይድ ተሰማሚዕና ኣለና እዩ ዝብል እቲ ወረቐት። ናብቲ ናይ ኤርትራ ኦርቶዶክሳዊት ቤተክርስትያን ተመሊሶም ሓደ ኮይኖም ብሓደ መልክዕ ብሓደ ኣምሳል ክኸዱ እንተ ደኣ ዘይሃቂኖም ወይ ድማ ሃቐናቶም ከምኡ እንተ ደኣ ነይሩ ከዕርይዎ ብዘይምኽኣሎም ኣብ ሓደ ኮንካ ምኻድ በየናይ መነፅር እዮም ሪኦምዎ፣ ከመይ ማለት እዮም እዩ ንዝብል ከዓ ዝያዳ ባዕሎም ክብርዎ ይግባእ እዩ። እዚ ግን ከም ሰባት ሰሚዕናን ርኢናን ዝተዓዘብናዮን ዝሰማዕናዮን ዝተረዳእናዮ ነገር እንታይ እዩ ንዝብል እቲ ዝተገብረ ዕርቂ ወይ ድማ እቲ ዕርቂ ተባሂሉ ዝተኻየደ ነገር ነዊሕ እኳ ከይከድና ብዛዕባ ነገረ ክርስቶስን ነገረ ማርያምን ናይ ስላሴ ነገራ ቤት ኣብርሃምን ስእሊ ስላሴን እዚአን መእረምታ ከም ዘይግበረለን፣ ጌጋ እየን፣ ውጉዛት እየን፣ መናፍቕነት እየን ኢሎም ከም ዘይወስድወን፣ ብኸምኡ እውን ከም ዘይሓዝወን፣ ብኸምኡ እውን ከም ዘይወሰድወን እዚ በዚ ክርዳእ ንኽእል። ኣብቲ ስምምዖም ናብ ናይ ኤርትራ ብናይ ኤርትራ ኦርቶዶክስ ተዋህዶ ቤተክርስትያን ትምህርቲ፣ ስርዓት፣ ዶግማ፣ ቀኖና፣ ትውፊት ክንከይድ ተሰማሚዕና ኣለና እንተ ደኣ ኮይኑ፣ እዚ ዝተጠቐሰ ኸኣ ናይ ኤርትራ ኦርቶዶክስ ተዋህዶ ቤተክርስትያን ትምህርትን ስርዓትን ዶግማን ቀኖናን ስለ ዘይኮነ መእረምታ ክግበረሉ ግቡእ እዩ። ኣብቲ ውሽጢ ኣርእስቲ እንተኸይድና ግን ብዛዕባ ዲቁና ኣልዒሎም ኣለዉ፣ ብዛዕባ ክህነት ወይ ድማ ቅስና ኣልዒሎም ኣለዉ፣ ብዛዕባ ጵጵስና ኣልዒሎም ኣለዉ። እታ ክትከውን ዝግባኣ መልሲ ንጽርቲ እያ። ክርስቶስ የማልድ ድዩ ዝብል ትምህርቲ ናይ ሃገረ ስብከትና እምነት እዩ ወይ ኣይኮነን? ኢየሱስ ክርስቶስ ኣማላዲ ዝብል ቃል ምስቲ ናይ ቅዱሳን ኣማላድነት ከየመሳስል ምእንቲ ተበጃዊ ወይ ድማ ማእከላይ ዝብል ዝያዳ ዝገልጾ ይመስለና እዩ። ብዛዕባ ኣማላድነት ክርስቶስ ዝምልከት በቲ ናይ ተበጃውነትን ማእከላውነትን ምትዕራቑን ዘርዚርኩም ገሊጽኩሞ ዘለኹም ብኡ ተቐቢልና ኣለና ኢሎም። እንታይ ኢሎም ድዮም ሓቲቶም ኣቐዲሞም? ክርስቶስ የማልድ እዩ ኢሎም ዝሰብኩ ኣካላት ኣለዉ። ስለዚ ናይ ናቶም ትምህርቲ ጥራሕ ድዩ ወይ ናይ ሃገረ ስብከትኩም እዩ እኮ እቲ መልሲ? ሕቶ። እቲ መልሲ ክኸውን ዝግብኦ እወ ወይ ኣይኮነን። ሕቶ ንዕኦም እዩ፣ ነቶም ናይ ኣቡነ ሽኖዳ ዘለዉ ልኡኻን። እንታይ ኢሎም ተቐቢሎም? ስለዚ ባይ ዲፎልት እንታይ ማለት እዩ? ነቲ ክርስቶስ የማልድ እዩ ኢሎም ዝሰብኩ ኣካላት ኣለዉ ዝተባህለስ እወ ዝብል መልሲ ተዋሂቡ ከም ዘሎ እየ ኣነ ዝወስዶ በዚ።